ገሊኡ ቪድዮታት ክብድ ዝበለ እዩ። ንዓኻ ጠቓሚ ዝበልካዮ ኣርእስቲ እንድሕር ኮይኑ ከዓ ንኻልእ ንዓኻ ዝኣመሰሉ ሰባት ክትሰዶ ክትፍትን ኣለካ። ብርከ ኣብ ዩትዩብ እንድሕር ምሽ ኣለኩም እቲ ኣርእስትታት ክትረኽቦ ከማን ከቢድ እዩ። ኣንኳይ ማለትስኒ ብሕልፊ ንእሽተይ ቻነል እንድሕር ኮንካ እቲ ኣርእስቲ ኣይትረኽቦን ኢኻ። ስለዚ ንዓኻ ጠቓሚ ወይ ንዓኻ እንድሕር እቲ ኣብ ቪድዮ ጠቒማትካ ናብ ኣሕዋትካ ክትሰዶ ክትዕብዮ እቲ ቻነል ናትካ ሓላፍነት ማለት እዩ። እዚ ከዓ ኣገዳሲ እንድሕር ኮይኑ ንዓኻ ማለት እዩ። እንድሕር ዝያዳ ኣርእስቲ ደሊኻስኒ ክትዕብዮ ናትካ ሓላፍነት እዩ። እቲ ኣርእስቲ እንድሕር ደስ የብለካ ኦፍ ኮርስ ናይ ግድን ሼር በሎ ኣይብለካን ኣለኹ። እንድሕር ሼር ኢልካዮ ግን ንንዓኻ ኢልካ ኢኻ ሼር ትብሎ ዘለኻ። ብርከ ካልእ ኣርእስቲ ክገብር እቲ ክሪኤተር እቲ ዩትዩብ ወናኒ ተተባብዖ ኣለኻ ማለት እዩ። ዝያዳ ክቕርበልካ። እዚኣ ፕሪንስፕል ከዓ ኣይትረዳእትናን ኣላ። ዩትዩብ ስኒ በይንኻ ኣይኮንካን ትገብሮ። እቲኦም ፎሎዋ ናትካ ከማን ስኒ ከተባብዑኻ ኣለዎም። ናቶም ኮንትሪቢዩሽን ከማን ከቕርቡ ኣለዎም ማለት እዩ። ብዝተፈላለየ ኣገባብ ማለት እዩ። ኣብ ከምኡ ከማን መዓት ኣገባብ ኣሎ። ሼር ዲኻ ትብሎ ብዙሕ ኣሎ። ኣነ ኮንኩን ክነግረኩም ዘድለኒ። ኣብ ካልእ ዩቱብ ረኣዩ ናይ ካልኦት ዓሌት ከማን ዝተፈላለየ ኣገባብ ኣሎ። ሶ ዝያዳ እንድሕር ደሊኻ እስኻ ከማን ስኒ ሓላፍነት ኣለካ ማለት እዩ ብሓፂሩ። And ያ ፊድባክ ከዓ ክትሓድግ ማለት ስኒ እቲ ዝሰማዕኻዮ ጠቕምካ ድዩ ኣይጠቐመካ እንድሕር ፊድባክ ኣለዎ ነቲ ሰብ ከዓ ኒኻ መልሲ ትህቦ ዘለኻ። ኣነ ብናተይ እንደ ተበጊሰ ሕጂ ንኣብነት ንዓይ ብጣዕሚ ዝገርመኒ እንታይ እዩ?